ጎይታ እዩ። ሃሌሉያ። ኣምላኽና ሰናይ እዩ። ሃሌሉያ። ሃሌሉያ። ካብ ምሕረቱ ዝተላዕለ፣ ካብቲ፣ ሃሌሉያ፣ ሓያል ፍቕሩ ዝተላዕለ፣ ሃሌሉያ፣ ብህይወት ንነብር ኣሎና። ሃሌሉያ። እግዚኣብሔር ረዲእና ሎሚ እውን፣ ሃሌሉያ፣ ናይዚ መዓልቲ ሰባት ገይሩ እግዚኣብሔር ደው ኣቢልና ስለ ዘሎ ነመስግኖ። ሃሌሉያ። በዓል ፕሮግራምና ብስም ኣቦን ወድን መንፈስ ቅዱስ ሓደ ኣምላኽ ክንጅምር ኢና። ሃሌሉያ። ሎሚ ድማ እግዚኣብሔር ግዜ ሂብና ኣሎ። ሃሌሉያ። ኣብ ቅድሚኡ ንቐርበሉ፣ ሃሌሉያ፣ ምስኡ ንመላለሰሉ፣ ንዘራረበሉ ግዜ ስለ ዝሃበና ጎይታ፣ ሃሌሉያ፣ ክብሪ ኩሉ ንዕኡ ይኹን። ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ኣምላኽ፣ በዚ ምሸት እዚ እውን ናባኻ ክንቀርብ ስለ ዝረዳእኻያ ንህይወትና ነመስግነካ። ኣምላኽና፣ እዚ ዕድል እዚ ስለ ዝሃብካያ ተመስገን። ወኣምላኽ፣ ስሌኻ ክንሓስብ፣ ብኣኻ ክንሓስብ፣ ብኣኻ ክንኣቱ ክንወፅእ እግዚኣብሔር ኣቦ፣ እዛ ሰዓት እዚኣ ስለ ዝሃብካና ክብሪ ንህበካ እግዚኣብሔር ኣቦ። ሃሌሉያ። እዚ ግዜ እዚ ናትካ እዩ። ሃሌሉያ። ዋና ናይ ኩለን መዓልታት ንስኻ ኢኻ እግዚኣብሔር ኣቦ። ንስኻ ኢኻ ፈጢርካየን። ሃሌሉያ። ንስኻ ኢኻ ስም ኣውፂኻለን እሞ ጎይታ ነኽብረካ ኣሎና። ወኣምላኽና፣ ሃሌሉያ፣ ንህይወትና እውን እግዚኣብሔር ኣቦ ክትነብር ዝገበርካስ ንስኻ ኢኻ። ካብ ጸጋኻ፣ ካብ ምሕረትካ ዝተላዕለ እዩ እግዚኣብሔር ኣቦ። እሞ ክብሪ ኩሉ ንዓኻ ንህብ እግዚኣብሔር። ሃሌሉያ። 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 ኦ የሱስ፣ ስምካ ንጽውዖ ኣለና እግዚኣብሔር ኣቦ። ሃሌሉያ። ሎሚ ድማ ኣብ ማእኸልና ክትከውን እግዚኣብሔር ክትርከብ ጎይታ። ስምካ ንጽውዖ፣ እቲ ክቡር ስምካ ንጽውዖ ጎይታ። ሃሌሉያ። ኢየሱስ፣ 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 ኢየሱስ። ነዚ መዓልቲ እዚ ዝሃብካና፣ ዘዳለኻልና በረኸት እግዚኣብሔር ኣቦ፣ ሃሌሉያ፣ ብዘይ ምኽልካል ኣብ ህይወትና ክፍጸም ንጽሊ ኣሎና እግዚኣብሔር ኣቦ። ሃሌሉያ። ጎይታ ንባርኸካ ኣሎና። ሃሌሉያ። ንስኻ ፍሉይ ኣምላኽ ስለ ዝኾንካ። ኦ ሃሌሉያ። ኣብ ድኻምና እትግለጽ ኣምላኽ፣ ሃሌሉያ፣ ንብርታዕና ብርታዐ ትውስኸሉ ኣምላኽ ስለ ዝኾንካ ጎይታ፣ ሃሌሉያ፣ ኣብ ሰማይን ኣብ ምድርን ሙሉእ ስልጣን ዘለካ ንስኻ በይንኻ ጥራሕ ስለ ዝኾንካ ጎይታ፣ ሃሌሉያ፣ በዚ ደስ ዝብለና ጎይታ፣ ሃሌሉያ፣ ኩለን መዓልታትናስ እግዚኣብሔር ኣባኻ ፍሉጣት እየን። ኦ ጎይታ ንባርኸካ ኣሎና። ነዚ ምሸት እዚ ልዕል ነብለካ ጎይታ፣ ሃሌሉያ። ኦ የሱስ፣ ሕጂ ድማ ንጽሊ ኣሎና እግዚኣብሔር ኣቦ፣ ሃሌሉያ። ሰናይካ ክበዝሓልና ንጽሊ ሕጂ እውን እግዚኣብሔር ኣቦ። ነዚ ዘመን እዚ እግዚኣብሔር ኣቦ ንስኻ ትኸብረሉ ዘመን ክኸውን ጎይታ፣ ሃሌሉያ። ንሕና እውን ንዓኻ እነኽብር ኮይንና ክንርከብሲ እግዚኣብሔር ኣቦ። ኦ ሃሌሉያ፣ ክትረድኣና ረድኤትካ እግዚኣብሔር ኣቦ። ሕጂ እውን ናባኻ ንጥምት፣ ሃሌሉያ። ካልእ ንጥምቶ ዋላ ሓደ የብልናን እግዚኣብሔር። ተስፋና ንስኻ ኢኻ፣ ሃሌሉያ። ኦ ብሩኽ ኣቦ፣ ክብሪ ንህበካ ኣሎና። ልዕል ነብለካ ኣሎና ጎይታ፣ ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ፣ ሃሌሉያ። ካብ ቃል ኣምላኽ ክንርኢ ኢና እሞ እግዚኣብሔር፣ ሃሌሉያ፣ ብኡ ጌርና ድማ ከነመስግኖ ኢና። ብኡ ጌርና ድማ ንእግዚኣብሔር ልዕል ከነብሎ ኢና። ሃሌሉያ፣ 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 ሃሌሉያ። ኣብ ቀዳማይ ጴጥሮስ ምዕራፍ 1 ካብ ጥቕሲ 13 ስጋብ 23 ዘሎ ክንሪኦ ኢና። ሃሌሉያ። ብኡ ጌርና ድማ ንእግዚኣብሔር፣ ኣብ ቅድሚ እግዚኣብሔር ኣምላኽና ክንቀርብ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣርእስቱ ከምዚ እዩ ዝብል፣ ብቕድስና ንበሩ ይብለና። ሃሌሉያ። ክብሪ ንኣምላኽ። ሃሌሉያ። ከምዚ ድማ ይብል ካብ ቁጽሪ 13 ከንብቦ እየ። ስለዚ ሓቋቑ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ነየናይ? ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ሃሌሉያ። ብምግሃድ መን? ብምግሃድ የሱስ ክርስቶስ ዝርከብ ጸጋ ኣሎ ማለት እዩ። ሃሌሉያ። ብኡ እንታይ ግበሩ ይብለና ኣሎ? ሙሉእ ተስፋ ግበሩ። ተስፋኹም ኣይጉደል ማለት እዩ። ሃሌሉያ። ከም እዙዛት ውሉድ እምበር፣ ከምቲ ብዘበን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ከምቲ ኣብ ዓለም ከለኹም እንታይ ኣይትግበሩ? ናይ ቀደም ትምኒት ኣይትግበሩ። እንታይ ኢልና? ኣነ ቅዱስ እየ እሞ ቅዱሳት ኩኑ። የሱስ እንታይ? ቅዱስ እዩ። ሃሌሉያ። ኣበር ዘይተረኽቦ፣ ሓጢኣት ዘይተረኽቦ። ሃሌሉያ። ሃሌሉያ። ከይኑ እዩ ተረኺቡ። ሃሌሉያ። ኣነ ቅዱስ እየ እሞ ቅዱሳት ኩኑ። ንስኻትኩም ከኣ እንታይ ኩኑ? ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዓኩም ቅዱስ ዝኾነ፣ ዝጸዋዓና የሱስ ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም እንታይ ኩኑ? ቅዱሳት ኩኑ። ብኹሉ ነገራትና እንታይ ኮይንና ክንርከብ ይደልየና? ጎይታ ቅዱሳን ክንከውን ይደልየና። ሃሌሉያ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ። ሃሌሉያ። ክብሪ ንኣምላኽ። ኣብ ሰማይን ኣብ ምድርን ሙሉእ ስልጣን ዘለዎ ጎይታ፣ ንነፍሲ ወከፍ ድማ ብዘይ ኣድልዎ ከከም ግብሩ እንታይ ዝገብሮ? ዝፈርዶ። ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነትኩም ብፍርሃት ንበሩ። ሃሌሉያ። እታ መጀመርያ ጥበብ ናይ እግዚኣብሔር እታ ፍርሃት ትብል እያ ማለት እዩ። እግዚኣብሔር ይመስገን። ብኣኣ ክንነብር ይደልየና። እግዚኣብሔር ይመስገን። ሃሌሉያ። ንእግዚኣብሔር ንበይኑ ጥራሕ ክንፈርሖ፣ ምስ ካልእ ከይወዳደርና ማለት እዩ። ሃሌሉያ። ሃሌሉያ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ የሱስ ኣበርን ርኽሰትን ዘይብሉ ገንሸል ይብለና ኣሎ። ሃሌሉያ። ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ሃሌሉያ። ብኽቡር ደም የሱስ ክርስቶስ ከም ዝደሓንና ንፈልጥ ኢና እሞ ብእኡ ንበሩ እዩ ዝብለና ዘሎ። ክብሪ ንኣምላኽ። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ሃሌሉያ። ንዓና ክድሕን ኢሉ እንታይ ኮይኑ? ተጋሂዱ። የሱስ ተወሊዱ። የሱስ ኣብ መስቀል ስሌና ሓሊፉ። ሃሌሉያ። ንሓጢኣትና ክብል፣ ሃሌሉያ፣ ኩሉ ኣብ ልዕሊኡ ወረደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን። ንሕና እምነትናን ተስፋናን ናብ መን ክኸውን? ናብ ኣምላኽ መታን ክኸውን። በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ኣሜን። ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ተወለድኩም። ሽዑ እንታይ ይብለና? ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ ይብለና ማለት እዩ። ክብሪ ንኣምላኽ ይኹን። ግብዝና ዘይብላ ፍቕሪ። ሃሌሉያ። እዚኣ እታ ቅድስና ማለት እዩ። ሃሌሉያ። ንነፍስኹም እንታይ ግበሩ? ኣጽርይዋ። ሃሌሉያ። ከምቲ ንሱ ቅዱስ ዝኾነ፣ ንስኻትኩም ከኣ እንታይ ኩኑ? ቅዱሳት ኩኑ። ብናብራኹምስ እንታይ ኩኑ? ቅዱሳት ኩኑ። ሃሌሉያ። ግብዝና ዘይብሉ ፍቕሪ ኣብ ህይወትኩም እንታይ ግበሩ? የዕብይዎ። ነፍስኹም እንታይ ግበሩ? ኣጽርይዋ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ብምንታይ ልቢ? ብንጽህቲ ልቢ። ሃሌሉያ። ልግሚ ዘይብላ ፍቕሪ፣ ብኣኣ ንሓድሕድኩም እንታይ ግበሩ? ተፋቐሩ ይብለና። ሃሌሉያ። ስለዚ ብቕድስና ክንነብር እግዚኣብሔር ይደልየና እዩ። ከምቲ ንሱ ቅዱስ ዝኾነ፣ ንሕና ኸኣ ቅዱሳን ክንከውን እግዚኣብሔር ይጽበየና እዩ። ሃሌሉያ። ሃሌሉያ፣ ሃሌሉያ። ከምቲ ንሱ ኣበር ዘይብሉ፣ ንሕና እውን ከምኡ በቲ ዝህበና ጸጋ፣ በቲ ንሱ ዝህበና ሓይሊ ክንነብር። ሃሌሉያ። እስከ ነዚ ክንናፍቖ። ሃሌሉያ። ነፍስኹም ኣጽርዩ ኢልና ጎይታ። ሃሌሉያ። ብቓሉ ገይሩ። ሃሌሉያ። ሃሌሉያ፣ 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 ጎይታ፣ ሃሌሉያ። ንናፍቐካ ኣለና እግዚኣብሔር፣ ሃሌሉያ። ቅድስናኻ ንናፍቖ ኣለና ጎይታ፣ ሃሌሉያ። ኦ ኣምላኽ፣ ቅድስናኻ ኣብ ህይወትና ክግለጽ በዚ ምሸት እዚ ክትረድኣና ንጽሊ ኣሎና። ኦ ኣምላኽ፣ ሓይልኻ ኣብ ህይወትና ኮይኑስ እግዚኣብሔር ኣቦ፣ ብርሃንካ ክግለጽ ጎይታ ኣብ ህይወትና። እታ ናትካ ልግሚ ዘይብላ ፍቕሪ እሳ ኣብ ህይወትና ክትረአ እግዚኣብሔር ኣቦ። ንሳ ክትፈሪ ኣብ ህይወትና እሞ እግዚኣብሔር ኣቦ፣ ንዓኻ ኣኽቢርና ክንሓልፍ እግዚኣብሔር ኣቦ። በቲ ናትካ ቅድስና ኣብ ህይወትና ዝኾነ እግዚኣብሔር ኣቦ፣ ምድሓን ንህይወትና ዝኾነላስ እግዚኣብሔር ኣቦ፣ ብኡ ድማ እግዚኣብሔር ኣቦ ክንመላለስ ኣብ ቅድሜኻ ክትረድኣና በዚ ምሸት እዚ ንጽሊ ኣሎና። ኣምላኸይ፣ ንስኻ ፍሉይ ኢኻ፣ ኣሰራርሓኻ እውን ፍሉይ እዩ እግዚኣብሔር። ብኸመይ ትልውጠና ኣይንፈልጥን እግዚኣብሔር፣ ንስኻ ግን ትፈልጥ ኢኻ እግዚኣብሔር ኣቦ። ኦ ጎይታ፣ ሃሌሉያ። ናትካ ህይወት ንናፍቆ ኣለና ጎይታ፣ ሃሌሉያ። ኦ የሱስ፣ ከምቲ እቶም ቅዱሳን ንዓኻ ኣኽቢሮም ዝሓለፉ እግዚኣብሔር ኣቦ፣ ከምኡ ድማ ህይወትና ኮይና ክትርከብ በዚ ምሸት እዚ ንጽሊ ኣሎና ጎይታ፣ ሃሌሉያ። ክብሪ ንዓኻ ንበይንኻ ንህበካ ኣለና እግዚኣብሔር ኣቦ። ንስኻ ኣብ ህይወትና ፍረ፣ ንስኻ ኣብ ህይወትና ተገለጽ እግዚኣብሔር። ኦ ኣምላኽ፣ ሃሌሉያ። ቅዱስ፣ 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 ቅዱስ ኢኻ እሞ ጎይታ፣ ሃሌሉያ። ብቅድስናኻ እግዚኣብሔር ኣቦ፣ ሃሌሉያ። ብዘይቅረብ ብርሃን እትነብር ኣምላኽ ኢኻ እሞ እግዚኣብሔር ኣቦ፣ ሃሌሉያ። ብጎይታ ብኢየሱስ ክርስቶስ ድማ ተማቐልቲ ቅድስናኻ ጌርካና ኢኻ እሞ ጎይታ፣ ሃሌሉያ። እዚ ቅድስና እዚ እግዚኣብሔር ኣቦ፣ ሃሌሉያ፣ ካብ መዓልቲ ናብ መዓልቲ እናፈረየ እናዓበየ ክኸይድ ኣብ ህይወትና ጎይታ ክትረድኣና ንጽሊ ኣሎና እግዚኣብሔር ኣቦ፣ ሃሌሉያ። ኦ የሱስ፣ እዚ ትምኒትናን ድሌትናን እግዚኣብሔር ኣቦ፣ ሃሌሉያ። ምሳኻ እንተኾይንና እዩ ዝሕሸና እግዚኣብሔር ኣቦ። ነፍስና ምስ ህይወትካ ተተጣበቐት እዩ ዝሕሸና ጎይታ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ነፍስና ምሳኻ ዝተጣበቐት ኮይናስ እግዚኣብሔር ኣቦ፣ ካብ ቅድስናኻ ክንምገብ ጎይታ ክትረድኣና ንጽሊ ኣሎና። ኦ ሃሌሉያ፣ ሃሌሉያ፣ ሃሌሉያ። ካልእ ዝምግባ ንህይወትና ኣይሃሉ እግዚኣብሔር ኣቦ። ካባኻ ዘይኮነ ምግቢ ይትረፈና ጎይታ፣ ሃሌሉያ። ካባኻ ዝኾነ ግን ይኹነልና እግዚኣብሔር ኣቦ። ኦ የሱስ፣ ትኽእል ኢኻ። ንስኻ ሰናይ ንስኻ ኢኻ ጎይታ፣ ሃሌሉያ። ካብ ብዙሕ መከራ እውን ተናግፋ ንስኻ ኢኻ። ካልእ ንጥምቶ የብልናን እሞ እግዚኣብሔር ኣቦ፣ ሃሌሉያ። ሎሚ ምሸት ናባኻ ንጥምት ጎይታ። ንዓኻ ንርኢ እግዚኣብሔር ኣቦ፣ ስምካ ንጽውዕ ጎይታ። ኦ የሱስ፣ ሕዳስ ሓሳብኩም ተለወጡ እምበር ነዛ ዓለም እዚ ኣይትምሰልዋ ኢልካና ጎይታ፣ ሃሌሉያ። ኦ ኣምላኽ፣ ክንልወጠልካ እግዚኣብሔር ኣቦ፣ በዚ ምሸት እዚ ክትረድኣና፣ በቲ ህያው ዝኾነ መንፈስ ቅዱስ ክትረድኣና ጎይታ፣ ሃሌሉያ። መንፈስካ ጌርካስ እግዚኣብሔር ኣቦ፣ ሎሚ ምሸት እውን ክትሓጽበና እግዚኣብሔር ኣቦ ንጽሊ ኣሎና። ኦ ኣምላኽ፣ ሃሌሉያ። ምትንሳእ ክኸውን እግዚኣብሔር ኣቦ፣ ሃሌሉያ። ምዕያይ ንወንጌልካ ክኸውን ጎይታ ንጽሊ ኣሎና እግዚኣብሔር ኣቦ። ንመንግስትኻ ንናፍቕ ኮይናስ ኩሉ ግዜ እግዚኣብሔር ኣቦ፣ ኣብቲ ናትካ ዕዮ ክንርከብ ጎይታ ክትረድኣና ንጽሊ ኣሎና። ሓይሊ ከተዕጥቐና ሕጂ እውን እግዚኣብሔር ኣቦ፣ ካብ ሓይሊ ናብ ሓይሊ፣ ካብ ብርትዐ ናብ ብርትዐ፣ ካብ ክብሪ ናብ ክብሪ ከተሰጋግረና ጎይታ ሕጂ እውን ንጽሊ ኣለና ናባኻ ጎይታ፣ ሃሌሉያ። ክትረድኣና በዚ ምሸት እዚ፣ ክትድግፈና ጎይታ። ኦ፣ ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ በይኑ ጎይታ እዩ። ሃሌሉያ። ኣሕዋተይ፣ ኣብዚ ዘመን እዚ፣ ሃሌሉያ፣ ናብ ኣምላኽ ጎይ ኣለኹ እናበልካ እግዚኣብሔር፣ ሃሌሉያ፣ ኣብ ብዙሕ ኣብቲ ናይ ኣምላኽ ዘይኮነ ክትርከብ ትኽእል ኢኻ። ሃሌሉያ። ሰይጣን ዘጻወዶ መጻወድያ ኣዝዩ ብዙሕ እዩ። እሞ እግዚኣብሔር፣ ሃሌሉያ፣ ካብዚ ነገር እዚ ክባልሃና፣ ሃሌሉያ፣ ናብኡ ጥራሕ ከጠምተና ጎይታ፣ ሃሌሉያ፣ ናቱ ዝኾነ ነገር ጥራሕ ኣብ ህይወትና ክኾነልና፣ ሃሌሉያ። ኦ ጎይታ፣ ንጽሊ ኣሎና። ናባኻ ንጽሊ፣ ናባኻ ንምዕቆብ እግዚኣብሔር። ካብ ኩሉ ሃዲምናስ ናብ ስምካ ንዕቆብ እግዚኣብሔር ኣቦ። ኣባኻ እዩ ዘሎ ሓርነት ጎይታ። ኣባኻ እዩ ዘሎ ሰላም ጎይታ። ኣባኻ እዩ ዘሎ ሓይሊ ጎይታ። ኣባኻ እዩ ዘሎ ምጽንናዕ ጎይታ። ኣባኻ እዩ ዘሎ ብርትዐ ጎይታ። የሱስ፣ ምልዋጥ ኣባኻ እዩ ዘሎ። ኣብ መንፈስካ እዩ ዘሎ ጎይታ። ሃሌሉያ። በዚ ምሸት እዚ መንፈስካ ይብዝሓልና ጎይታ። ቅድስናኻ ኣብ ህይወትና ይገለጽ። ሃሌሉያ፣ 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 ሃሌሉያ። ቅዱስ፣ ቅዱስ ኢኻ፣ ዓቢ፣ ዓቢ ኢኻ፣ ፍቲ መጺአ ኣለኹ ከኽብሮ ንዓቢ ስምካ። ፍቴ መጺአ ኣለኹ ክባርኾ ንዓቢ ስምካ። ቅዱስ፣ ቅዱስ ኢኻ፣ ዓቢ፣ ዓቢ ኢኻ፣ ፍቴ መጺአ ኣለኹ ከኽብሮ ንዓቢ ስምካ። ፍቴ መጺአ ኣለኹ ንኽቡር ዓቢ ስምካ። ኣታ ዝነበርካን ዘለኻን ትመጽእን ኩሉ ትኽእል እግዚኣብሔር፣ ክብሪ ምስጋና ይኹን ንዓኻ፣ ክብሪ ምስጋና ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ኣታ ዝነበርካን ዘለኻን ትመጽእን ኩሉ ትኽእል እግዚኣብሔር፣ ክብሪ ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ዓመታት ካይውዳእን ዘመናት ካይቅየርን፣ ህያው ኢኻ እግዚኣብሔር ዘለኣለም ዘይትቕየር። መን እሞ ንዓኻ ኣምላኸይ ዝወዳደር? መን እሞ ንዓኻ የሱሰይ ዝወዳደር? ዓመታት ካይውዳእን ዘመናት ካይቅየርን ዓቢ ኢኻ እግዚኣብሔር ዘለኣለም ዘይትቕየር። መን እሞ ንዓኻ ኣምላኸይ ዝመሳሰል? መን እሞ ንዓኻ ኣምላኸይ ዝወዳደር? ሃሌሉያ፣ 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 ሃሌሉያ። መን፣ መን ይመስለካ መን? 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 ምሳኻየ ካብ በልካነ፣ እረ መን እዩ ዝቃወመኒ? ምሳኻየ ካብ በልካነ፣ እንታዋየ ዝቃወመኒ? ምሳኻየ ካብ በልካነ፣ እረ መን እዩ ዘፍርሃኒ? ምሳኻየ ካብ በልካነ፣ እረ መን እዩ ዝቃወመኒ? ምሳኻየ ካብ በልካነ፣ እረ መን እዩ ዝቃወመኒ? ኣሜን፣ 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 ኣሜን። ኣሜን፣ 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 ኣሜን። ስርሐይ ከሎ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ስርሐይ ከሎ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ባርኸካ ኣለኹ፣ ባርኸካ፣ ባርኸካ ኣለኹ፣ ባርኸካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ባርኸካ ኣለኹ፣ ባርኸካ፣ ባርኸካ ኣለኹ፣ ባርኸካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ ኣለኹ፣ እባርኸካ፣ ኣመስግነካ ኣለኹ የሱስ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ ኣመስግነካ ኣለኹ፣ ኣመስግነካ፣ እመስግነካ ኣለኹ፣ እመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ እመስግነካ ኣለኹ፣ እመስግነካ፣ እመስግነካ ኣለኹ፣ እመስግነካ። ኣሜን። ሃሌሉያ፣ ሃሌሉያ። ንሱ በይኑ ክምስገን ይግብኦ እዩ። ሃሌሉያ። ንሱ በይኑ ክልዕል ይግብኦ እዩ። ሃሌሉያ። ኣብ ህይወትና ንሱ በይኑ ክኸብር ይግብኦ እዩ። ሃሌሉያ። ኣብ ናብራና ንሱ በይኑ ክኸብር ይግብኦ እዩ። ሃሌሉያ። ኣብ ኣገልግሎትና ንሱ በይኑ ክኸብር ይግብኦ እዩ። ሃሌሉያ። ኣብ ኩሉ ምንቅስቓሳትና ንሱ በይኑ ክኸብር ይግብኦ እዩ። ሃሌሉያ። ክብሪ ኩሉ በይኑ ክወስዶ ይግብኦ እዩ። ሃሌሉያ። ሃሌሉያ። ኣነ ቀናእ ኣምላኽ እየ፣ ክብሪ ኣነ ጥራሕ እየ ክወስዶ ዝደሊ እዩ ዝብለና ጎይታ። ሃሌሉያ። ብኽብሩ ዝመጾ ኣይደልን እዩ። ሃሌሉያ። ሃሌሉያ። ንሕና ክንትሕት ንሱ ክዓቢ ይግባእ እዩ። ሃሌሉያ። ንሱ ቅዱስ እዩ እሞ ንሕና እውን ክንቅደሰሉ ይግባእ እዩ። ሃሌሉያ። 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 ክፍራሕ ዝግብኦ ንሱ ጥራሕ እዩ። ሃሌሉያ። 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 ክብሪ ኩሉ ንኣምላኽ ይኹን። ሃሌሉያ። እስከ ንህይወትና በዚ እናቓነናያ ድማ፣ ሃሌሉያ፣ ብቕድስንኡ እናቓነናያ ንህይወትና፣ ሃሌሉያ፣ በቲ ናቱ ክብሪ፣ በቲ ናቱ ዕቤት፣ ሃሌሉያ፣ ንህይወትና እናቓነና፣ ሕጂ እውን እግዚኣብሔር ኣምላኽና ኣብ ማእከልና ብቓሉ ክርከብ፣ ሃሌሉያ፣ ብፍሉይ ብቓሉ ክርከበልና፣ ሃሌሉያ። ሎሚ እውን ንሎሚ ዝኸውን፣ ሃሌሉያ፣ ነቲ ንዓና ዝመደቦ ብዘይ ምኽልካል ኣብ ህይወትና ክፍጸም ሎሚ፣ ሃሌሉያ፣ ቃሉ ብምልኣት ክመጽእ ጎይታ፣ ሃሌሉያ፣ እስከ ንጸባበዮ ሕጂ ድማ፣ ሃሌሉያ። ኦ ሃሌሉያ፣ ብፍሉይ ነገር፣ ሃሌሉያ፣ በቲ እንደልዮ ዘበለ፣ ሃሌሉያ፣ ከም ፍቓዱ ኣብ ህይወትና ነዚ ሎሚ ዝኸውን እግዚኣብሔር ዝመደቦ ብዘይ ምኽልካል ኣብ ህይወትና ክፍጸም፣ ሃሌሉያ። ራሃሳ ካራቦ ሺሬባስ ካላሃራቦሴ ራካና ሃራቦ ሼሌባ ራቦስ ካላባያ ኣሪካና ሃራቦ ሼሬባስ ካላባ ራባላባላቦስ። ቅዱስ፣ ቅዱስ፣ ቅዱስ ኢኻ ኣምላኽና። ቅዱስ፣ ቅዱስ፣ ቅዱስ ኢኻ። ሃሌሉያ። ዝወዳደረካ የለን። ሃሌሉያ። ንስኻ በይንኻ ዓቢ ኢኻ። ሃሌሉያ። ኦ ሃሌሉያ። ኦ ሃሌሉያ የሱስ፣ ንስኻ በይንኻ ኢኻ ዓቢ። ሃሌሉያ። ዕቤትካ ንእመኖ ኣለና ጎይታ። ሃሌሉያ። ተኣምራትካ ንእመኖ ኣለና። ሃሌሉያ። ምስ ናይ ሰብ ተኣምራት ኣይወዳደርን እዩ። ሃሌሉያ። ምስ ናይ ካልኦት ተኣምራት ኣይወዳደርን እዩ ናትካ ጎይታ። ሃሌሉያ። ተኣምራትካ ዓቢ እዩ። ቃልካ ዓቢ እዩ እግዚኣብሔር። ሃሌሉያ። ኦ ኣምላኽና፣ ክብሪ ንዓኻ ይኹን እግዚኣብሔር ኣቦ። ሕጂ እውን ብቓልካ ስለ ትባርኸና ነመስግነካ ኣሎና። ኦ ኣምላኽና፣ ሃሌሉያ፣ ብባሮትካ ጌርካ ሕጂ እውን እግዚኣብሔር ኣቦ፣ ሃሌሉያ፣ ስለ ትዛረበና እግዚኣብሔር ኣቦ፣ ሃሌሉያ፣ ሙሉእ እምነት ኣለና ኣባኻ ጎይታ። ሃሌሉያ። እግዚኣብሔር ኣቦ፣ ተዛረበና ሕጂ እውን፣ ንሕና እውን ክንሰምዓካ፣ ንሕና እውን ሰሚዕና ንቓልካ ከነተግብሮ እግዚኣብሔር ኣቦ፣ ብሙሉእ ሓይሊ እግዚኣብሔር ኣቦ፣ ሃሌሉያ፣ ካባኻ ተቐቢልና፣ ካባኻ ዝኾነ ጸጋ፣ ካባኻ ዝኾነ ሓይሊ ጎይታ፣ ብህይወትና እግዚኣብሔር ኣቦ ሎሚ ክትሓልፍ ንደሊ ኣሎና እግዚኣብሔር ኣቦ። ብቓልካ ክትሓልፍ ብህይወትና እግዚኣብሔር ኣቦ፣ ሃሌሉያ። ኣምላኽ፣ ንህይወትና ብቓልካ ክትሰርሖ ሕጂ እውን እግዚኣብሔር ኣቦ፣ ንዓኻ ዝምችእ ህይወት ኮይኑ እግዚኣብሔር፣ ንዓኻ ዝጥዕም፣ ንዓኻ ዝኽብር ኮይኑ ህይወትና ክኸውን እግዚኣብሔር ኣቦ፣ ክርከብ ጎይታ እግዚኣብሔር ኣቦ። ሕጂ እውን ብቓልካ ክትዛረበና፣ ብቓልካ ክትመጻና ንደሊ ኣለና ጎይታ። ሃሌሉያ። ኣምላኽ፣ ነኽብረካ ኣለና ሕጂ እውን እግዚኣብሔር። ንጽበዮ ካልእ የለን እግዚኣብሔር። ንዓኻ ጥራሕ ኢና ንጽበ ጎይታ። ሃሌሉያ። ዝለዓለ ምጽባይ ናትካ ምጽባይ እዩ እግዚኣብሔር። ዝለዓለ ተስፋ ናትካ ተስፋ እዩ እግዚኣብሔር ኣቦ። እሞ እግዚኣብሔር ኣቦ፣ ሎሚ እግዚኣብሔር ኣቦ፣ ሃሌሉያ፣ ብቓልካ መጺኻስ እግዚኣብሔር ኣቦ፣ ኦ ሃሌሉያ፣ ክትሰርሓና፣ ክትልውጠና ሕጂ እውን እግዚኣብሔር ኣቦ። ኦ ሃሌሉያ፣ ኩሉ ክብሪ ንዓኻ ይኹን ጎይታ። ሃሌሉያ፣ ስለ ትርከበልና እግዚኣብሔር ኣቦ ነኽብረካ ኣሎና። ኩሉ ክብሪ ንዓኻ ይኹን። ኣሜን። እግዚኣብሔር ይመስገን። እንደገና እግዚኣብሔር ዕድል ስለ ዝሃበና ስሙ ይኽበር። ካብ ዘለኣለም ንዘለኣለም ህያው እዩ። ኢየሱስ ክርስቶስ ምስ መጸ ስብከት ዝበሃል ነገር የለን። እቲ ዝስበኽ ጎይታ ኣብ ማእኸልና ስለ ዝህሉ ንዑ እንዳረኣና ንድነቕ፣ ነመስግኖ። እግዚኣብሔር ይመስገን። እቲ ቃል ስጋ ኮይኑ ዝተገለጸ ቃል ክርስቶስ ኣብ ማእኸልና ምልኣት ብዘይጠፍእን ብዘይሃስስ ክብሪ ኣብ ማእኸልና ስለ ዝነብር እቲ ናቱ ክብሪ እንዳተደነቕና ንነብር። እግዚኣብሔር ይመስገን። ክርስቶስ ክሳብ ዝመጽእ ግን ቃል ኣምላኽ ንህይወትና ንመሃር። ቃል ኣምላኽ ንህይወትና ንሰምዕ። እንደገና እግዚኣብሔር ዕድል ስለ ዝሃበና ስሙ ይኽበር። እግዚኣብሔር ብመንፈሱ ቃሉ ከብርሃልና ክንጽሊ ኢና። ቅዱስ እግዚኣብሔር፣ ኣብ ሰማይን ኣብ ምድርን ዝኸበርካ፣ ካብ ዘለኣለም ንዘለኣለም ህያው ኢኻ። ዝመስለካ የለን፣ ዝወዳደረካ የለን። እስኻ ኣልፋን ኦሜጋን ኢኻ፣ ቀዳማይን ዳሕራይን ንስኻ ኢኻ። ህያው ዝኾንካ ቅዱስ እግዚኣብሔር፣ ካብ ዘለኣለም ንዘለኣለም ህያው ዝኾነ ቃልካ ብመንፈስ ቅዱስ ይገለጽ። ቅዱስ እግዚኣብሔር፣ ተዛራባይ ጸጋ፣ ንሰማዒ ድማ ምስትውዓል ትህብ ንስኻ ኢኻ እሞ፣ ብመንፈስ ቅዱስ ሓይልን ጥበብን ኣብ ማእኸልና ተገለጽ። ብውሽጥን ብደገን ንዘለዉ ቅዱስ እግዚኣብሔር ከም ዝርድኦምን ቅዱስ እግዚኣብሔር ኣምላኽ ንልቦም ከም ዝስቆሮምን ጌርካ ትዛረብ ንስኻ ኢኻ እሞ፣ ኩሉ ንዓኻ ኣሕሊፍና ንህበካ ኣለና። ተሪፉ ዘሎ ግዜ ኩሉ ተረከብ። ክብርን ምስጋናን ንዓኻ ይኹን፣ ብክቡር ወድኻ ብኢየሱስ ክርስቶስ ስም፣ ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎም ምሸት ካብ ሉቃስ ወንጌል ምዕራፍ 10 ካብ ቁጽሪ 25 ክሳብ 37 ዘሎ ክፍሊ ኢና ንርኢ። እዚ ክፍሊ እዚ፣ ኢየሱስ ክርስቶስ ብስጋ ኣብ ዝነበረሉ ግዜ ንደቀ መዛሙርት ብምሳሌ ዘይኮነ ብቐጥታ ይነግሮም ነይሩ። ምስ ህዝቢ ከለዉ ድማ ብምሳሌ ስለ ዝዛረብ ብዙሕ ግዜ ደቀ መዛሙርት ክርስቶስ በይኑ ምስ ረኸብዎ ብሓንሳብ ምስ ኮኑ እንደገና ይሓትዎ። ዘይበርሃሎም ዘይተረድኦም ነገር ክህሉ ከሎ ኢየሱስ ክርስቶስ ብምሳሌ ኣብ ብዙሕ ቦታ ተዛሪቡ። ኢየሱስ ክርስቶስ ምሳሌያዊ ኣዘራርባታት ይጥቀም ነይሩ። ሎሚ ካብቲ ዝተጠቀመሉ ምሳሌያዊ ኣዘራርባታት ሓደ ክንርኢ ኢና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣነ መጽሓፍ ቅዱስ ንምንታይ እዩ ክርስቶስ ብምሳሌ ዝዛረቦም ነቶም ህዝቢ ኢለ ይሓትት ነይረ። ግን ትንቢታት ኩሉ ክንሪኦ ክንምርምሮ ከለና ነገር ኩሉ ብምሳሌ ኮኖም ተባሂሉ ተጻሒፉ። ብጣዕሚ ዘገርም እዩ። እተን ትንቢት ቃላት ኩለን ክፍጸማስ ግዲ እዩ። መጽሓፍ ቅዱስ ብፍላይ ኢየሱስ ክርስቶስ ካብ ዘምሃሮ ትምህርትታት ሙሉእ ተሪእናዮ ናይ ትንቢት ፍጻሜ፣ ናይ ትንቢት ፍጻሜ። ትንቢተ ኢሳይያስ ሙሉእ ክንሪኦ ከለና፣ ናይ ነቢያት መጽሓፍታት ክንርኢ ከለና ብምሉኡ ኣብ ዘሌዋውያን ክንከይድ ከለና ክርስቶስ ንረኽቦ ኢና። ክርስቶስ ኣብ ብሉይ ኪዳን ብስውር ነይሩ፣ ኣብ ሓድሽ ኪዳን ድማ ብስጋ ተገሊጹ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ብሉይ ኪዳን ዝተገበረ ምሳሌታት ኩሉ ንክርስቶስን ንመንግስቲ ኣምላኽን እዩ ዝገልጽ። ክብሪ ንጎይታ ይኹን። እዚ እግዚኣብሔር ካብ ዘለኣለም ንዘለኣለም ዝመደቦ ህያው ተስፋ፣ ኣብ ዘፍጥረት 3:15 ዝተዛረቦ ህያው ተስፋ ንኽፍጽም ዝኸዶ መገዲ እዩ። እግዚኣብሔር ይመስገን። እግዚኣብሔር ይዛረብ እዩ። ተዛሪቡ ድማ ዝገብር ኣምላኽ እዩ። ስለዚ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ብስጋ ከም ዝተገለጸ፣ እንደገና ድማ ከም ዝዓረገ ንኣምን እንተኾይንና፣ ከም ዝምለስ ርግጸኛታት ኢና። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ዓለም ትጭነቕ ኣላ፣ ዓለም ትፈሓስ ኣላ። ኢየሱስ ክርስቶስ ግን ኩሉ ሻዕ ኣብ ዙፋኑ ይነብር። ክብሪ ንጎይታ ይኹን። ስለዚ ኢየሱስ ክርስቶስ ካብቲ ዝተዛረቦ ቃላት ክርኢ ኢና። እቲ ቃል እንታይ ይብል? ምስላ ሕያዋይ ሳምራዊ። ምስላ ሕያዋይ ሳምራዊ። ብዛዕባ እዚ ምስላ ሕያዋይ ሳምራዊ ጎይታ ኢየሱስ ክርስቶስ ንመን ከም ዝተዛረቦ ክርኢ ኢና። እንሆ ኸኣ ሓደ ምሁር ሕጊ ክፍትኖ ብድድ ኢሉ፣ "መምህር፣ ናይ ዘለኣለም ህይወት ክወርስ እንታይ ክገብር?" በሎ። ኢየሱስ ከኣ፣ "ኣብ ሕጊ ሙሴ እንታይ ጽሑፍ ኣሎ? እንታይ ከ ተንብብ?" በሎ። ንሱ ኸኣ፣ "እግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ኣእምሮኻን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅር" ኢሉ መለሰሉ። ኢየሱስ ከኣ፣ "ጽቡቕ መሊስካ፣ ከምኡ ግበር እሞ ብህይወት ክትነብር ኢኻ" በሎ። ኣብዚ ንሪኦ መምህር ሕጊ እዩ። መምህር ሕጊ ፈሪሳዊ። ፈሪሳዊ ማለት ወይ ሰዶቃዊ ወይ ፈሪሳውያን ማለት እንታይ ማለት እዮም? ናይ ሙሴ ሕጊ መማህራን ማለት እዮም። እዚ ካብቶም ናይ ሙሴ ሕጊ መማህራን ሓደ እዩ። ግን ትስእ ኢሉ ንኢየሱስ ክርስቶስ ክፍትኖ እዩ ሓቲቶ። ኢየሱስ ክርስቶስ ግን ዝመለሰሉ ነገር እንታይ እዩ? "ኣብ ሙሴ ሕጊስ እንታይ ኣንቢብካ?" ኢሉ ብሕቶ መሊሱ። ሕቶ ብምንታይ? ብሕቶ። ሕቶ ብሕቶ መሊሱ። ኢየሱስ ክርስቶስ ሕቶ ብሕቶ ምስ መለሰሉ፣ እቲ መምህር ድማ እንታይ ኢልዎ? ንሱ ኸኣ፣ "እግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ኣእምሮኻን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅሮ" ኢሉ መለሰሉ። ኢየሱስ ከኣ፣ "ጽቡቕ መሊስካ፣ ከምኡ ግበር እሞ ብህይወት ክትነብር ኢኻ። ከምኡ ግበር እሞ ብህይወት ክትነብር ኢኻ፣ ግበሮ" ኢልዎ። ናይ ሕጊ መምህር እዩ። ንኢየሱስ ክርስቶስ ክፍትኖ እዩ ሓቲትዎ። ኣብ መወዳእታ ግን እንታይ ኢሉ? ተፈቲኑ ማለት እዩ። ኢየሱስ ክርስቶስ ዝበሎ ሓደ ነገር እንታይ እዩ? ነቲ ቃል ኣምላኽ ምስ ጠቐሰሉ፣ ካብ ሙሴ ሕጊ ምስ ጠቐሰሉ፣ "ከምኡ ግበር" ኢሉ ኢየሱስ ክርስቶስ ብምስላ ክነግሮ ጀሚሩ። ንሱ ግና ይብል ኣብ ቁጽሪ 29፣ እንደገና እቲ መምህር እዩ። ንሱ ግና ንርእሱ ክመጻደቕ ደልዩ ንኢየሱስ፣ "ብጻይከ መን እዩ?" እቲ መምህር እንደገና ክመጻደቕ ደልዩ ንኢየሱስ፣ "ብጻይከ መን እዩ?" ኢልዎ። "ንብጻይካስ ከምኡ ግበር" ኢልዎ። ብጻየስ መን እዩ? ኢየሱስ ክርስቶስ ሽዑ እዩ ብምስላ ምዝራብ ጀሚሩ። ሕቶ ብሕቶ ክምልስ ምስ ደለየ፣ ኢየሱስ ክርስቶስ ግን እንታይ ኢልዎ? ብምስላ ምዝራብ ጀሚሩ። ንሱ ግና ንርእሱ ክመጻደቕ ደልዩ ንኢየሱስ፣ "ብጻይካ መን እዩ? ብጻይከ መን እዩ?" በሎ። ኢየሱስ ከኣ ከምዚ በሎ፣ ሓደ ሰብኣይ ካብ የሩሳሌም ናብ ኢያሪኮ ክወርድ ከሎ፣ ኣብ ኢድ ከተርቲ ወዲቑ። ንሳቶም ከኣ ገፈፍዎ፣ ከትከትዎ፣ ኣይመውት ኣይስሩር ገይሮም ከኣ ገዲፎምዎ ኸዱ። ሓደ ካህን በታ መገዲ እቲኣ ብወዝቢ ክወርድ ከሎ ረኣዮ፣ ጎሲዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ ርእዩ ጎስይዎ ሓለፈ። ሓደ ሳምራዊ ሓላፍ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቋስሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣእዱግ ኣወንጢሑ እውን ናብ መሕደሪ ኣጋይሽ ወሲዱ ተኸናኸኖ። ንጽባሒቱ ድማ 2 ዲናር ኣውጺኡ ነቲ ሓላዊ መሕደሪ ኣጋይሽ ሃቦ እሞ፣ ተኸናኸኖ፣ ንዕኡ ኢልካ ዘጥፋእካዮ ዘበለ ኸኣ ምስ ተመለስኩ ክኸፍለካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየኖም ይመስለካ? ንሱ ድማ እቲ ሰናይ ዝገበረሉ በሎ። ኢየሱስ ከኣ እምበኣር ኪድ ንስኻ እውን ከምኡ ግበር በሎ። እዚ ኣበሃህላ እዚ ኣብቲ ዘመን እቲ ንፈሪሳውያን ኣጸቢቑ እዩ ዝርድኦም። ቁሩብ ከብርሃልኩም። ሳምራውያን ማለት ሰማርያ፣ ይሁዳን ሰማርያን ተባሂሎም ንኽልተ ተመቒሎም እዮም። ፈሪሳውያን ወይ እዞም ሰዱቃውያን ወይ ካህናት ሌዋውያን ኣብ የሩሳሌም እዮም ዝቕመጡ። እቶም ሰማርያውያን ድማ ብሰሜናዊ ወገን እስራኤል እዮም ዝቕመጡ። እዚኣቶም ምስ ሶርያ፣ ምስ በዓል ኣሶር ተዋሊዶም እዮም። እንደገና ካልእ ኣማልኽትታት፣ ካልእ ጣዖታት የምልኹ እዮም። ዝተሓዋወሱ እዮም። ፈሪሳውያን ድማ ኣብ የሩሳሌም ከባቢ ስለ ዝነብሩ፣ ነቶም ሰማርያውያን ይንዕቕዎም እዮም። ዝተናዕቑ እዮም። ንዑቓት እዮም ኣብ ቅድሚኦም ማለት እዩ። ኢየሱስ ክርስቶስ እዚ ነገር ክዛረብ ከሎ፣ ነዚ ፈላጥ ሕጊ ኣጸቢቑ ይርድኦ እዩ። እቲ መልእኽቲ ግሉጽ እዩ። ካህናት ኣብ የሩሳሌም እዮም ዝነብሩ፣ ሌዋውያን ኣብኡ እዮም ዝነብሩ። ግን ካብቶም ካህናት፣ ካብቶም ሌዋውያን ዝጽበዮ ሰናይ ነገር ኣብ መን ተረኺቡ? ኣብቲ ሳምራዊ። ካህናት እዮም፣ ሌዋውያን እዮም፣ ርእይዎ፣ ግን ከም ዘይረኣየ ጎስይዎ ሓሊፉ። እዛ ሕቶ እዚኣ እንታይ እያ? ብጻየይከ መን እዩ ኢሉ ስለ ዝሓተቶ እዩ። ጎስይዎ ሓሊፉ፣ እቲ ካህን ሓሊፉ፣ እቲ ሌዋዊ እውን ሓሊፉ። ክልቲኦም መንፈሳዊ ሰባት እዮም። ኣብ መንፈሳዊ ኣገልግሎት ካህናት ማለት ናይ ኣሮን ዘርኢ ማለት እዩ። ሌዋውያን ካህናት ክህነት ካብ እግዚኣብሔር ዝተቐበሉ፣ ሹመት ዝተቐበሉ፣ ክሓልዩ፣ ክድግፉ፣ ከልዕሉ ዝተጸውዑ ካህናት እዮም። ግን ኣየልዓልዎም፣ ኣይደገፍዎም። ቆሲሉ እዩ ብብዙሕ ነገር። ከተርቲ ረኺቦሞ፣ ከትኪቶሞ፣ ወዲቑ እዩ፣ ተደርብዩ። ግን ኣየልዓልዎም። መን ኣልዒልዎ? እቲ ሕያዋይ ሳምራዊ። ሕያዋይ ሳምራዊ መጺኡ። እቲ ሕያዋይ ሳምራዊ ኣልዒልዎ። እንታይ ገይሩሉ? ዝገበረሉ፣ ናብኡ ቀሪቡ ኣቋስሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወንጢሑ እውን ናብ ማሕደር ኣጋይሽ ወሲዱ ተኸናኸኖ። ኣልዒልዎ። ካብቲ ዝወደቐሉ ገፊፎሞ እዮም፣ ከትኪቶሞ እዮም። ቆሲሉ፣ ቆሳሲሉ እዩ። ግን እንታይ ገይርዎ? ቁስሉ፣ ነቲ ቁስሉ ከይተጸየፈ ኣብ ኣድጉ ጽዒንዎ። ናብ መሕደሪ ኣጋይሽ ሒዝዎ ኸይዱ። እቶም ካህናት እቲ ሌዋውያን ግን ጎስዮሞ ሓሊፎም። ስለዚ ኢልዎ ኢየሱስ ክርስቶስ፣ ንሱ ድማ እቲ ሰናይ ዝገበረሉ በሎ። ኢየሱስ ከኣ እምበኣር ኪድ ንስኻ እውን ከምኡ ግበር በሎ። ከምኡ ግበር። ሕጂ እውን እተን ቃላት ተደጊመን። ኣብቲ ሓደ እንታይ ኢልዎ? ንሱ ኸኣ እግዚኣብሔር፣ ቁጽሪ 27፣ ንሱ ኸኣ እግዚኣብሔር ኣምላክካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ኣእምሮኻን ኣፍቅሮ፣ ንብጻይካ ድማ ከም ነፍስኻ ጌርካ ኣፍቅር ኢሉ መለሰሉ። ኢየሱስ ከኣ ጽቡቕ መሊስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ከምኡ ግበር። ሕጂ ፍቕሪ ኣምላኽ፣ ንእግዚኣብሔር ኣምላኽ ብፍጹም ልብኻ፣ ብፍጹም ነፍስኻ፣ ብፍጹም ኣእምሮኻ ምፍቃር፣ ንብጻይካ ከም ነፍስኻ ምፍቃር ማለት እንታይ ማለት እዩ ተኢልና፣ ንእግዚኣብሔር ዘለና ፍቕሪ ዝግለጸሉ መገዲ ንሰባት ብነርእዮ ርህራሄ፣ ኮምፓሽን፣ ብኻልእ ኣይግለጽን እዩ። ካልእ መግለጺ የብሉን። ናይ እግዚኣብሔር ፍቕሪ መግለጺኡ ንሰባት ብነርእዮ ርህራሄ፣ ድንጋጸ፣ ደንጊጹሉ። እቲ ሳምራዊ ደንጊጹሉ፣ ነቲ ዝቖሰለ ሰብ፣ ነቲ ዝወደቐ ሰብ፣ ነቲ ዝተኸትከተ ሰብ ደንጊጹ። ደንጋጺ ልቢ ነይርዎ። ኣየናይ እዩ? ካብ ካህናትን ካብቲ ሌዋዊን ካብቲ ሳምራውን ፍቕሪ ኣምላኽ ኣብ ልቡ ዘለዎ ኢልና ተሓቲትና፣ ፍቕሪ ኣምላኽ ኣብ ልቡ ዝፈሰሰ እቲ ሳምራዊ እዩ። ፍቕሪ ኣምላኽ መግለጺኡ ርህራሄ እዩ፣ ርህሩህነት እዩ፣ ጭካኔ ኣይኮነን። ጭካኔ ናይ ዲያብሎስ እዩ። ጭካኔ ናይ ዲያብሎስ እዩ። ርኢኻ ከም ዘይረኣኻ ምሕላፍ፣ ካብ ሕልናኻ ሓዲምካ ምኻድ እዩ። እሳቶም ካብ ሕልንኦም ሃዲሞም እዮም። ካብ እግዚኣብሔር ግን ክሃድሙ ኣይከኣሉን። ሰብ ካብ ሕልንኡ ክሃድም ይጽዕር እዩ ኣብ ዘበን ኩሉ፣ ግን ካብ እግዚኣብሔር ምሕዳም ኣይከኣልን። ካብ እግዚኣብሔር ዝስወር ነገር ስለ ዘየለ። ስለዚ እዚ መምህር፣ እዚ ፈላጥ ሕጊ፣ ሕጂ እውን ክርስቶስ ደጊሙ፣ እስኻ እውን ከምኡ ግበር። ጽቡቕ ኢልካ ኣለኻ። ጥቕሲ ትፈልጥ ኢኻ። ፈላጥ ኢኻ። ጽቡቕ ትዛረብ ኢኻ። መልሲ ኣለካ። ትካታዕ ኢኻ። ሕቶ ተብዝሕ ኢኻ። ግን እሱ ትርጉም የብሉን። እቲ ትርጉም ሓደ እዩ። በቲ ዝተረዳእካዮን ዝኣመንካዮን ምንባር። ክርስትና ማለት እሱ እዩ። እሱ ተጌርካ ብህይወት ክትነብር ኢኻ ኢሉ። ብህይወት ናይ ምንባር መሰረቱን ትርጉሙን እቲ ዝተረዳእካዮን ዝፈለጥካዮን ኣብ ግብሪ ብምውዓል እዩ። እምበር ጥቕስታት ካብትን ካብትን እንዳውጻኻ ምክታዕ ህይወት ኣይከውንን። ህይወት ክኸውን ኣይክእልን እዩ። ፈላጥ እዩ፣ ክካታዕ እዩ መጺኡ። ግን ኢየሱስ ክርስቶስ ናብ ክትዕ ኣይኮነን ወሲድዎ፣ ኣብ ምድሪ ኣውሪድዎ። ኣብ ምድሪ ይውረድ። ፍቕሪ ኣብ ምድሪ ይውረድ ኢልዎ። ፍልጠት ኣብ ምድሪ ይውረድ፣ ይተግበር፣ ይተግበር። ቲዮሪ ጥራይ ኣይኩን፣ ተግባር። ተግባር፣ ተግባራውነት፣ ብተግባር ዝተገለጸ ፍቕሪ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፍቕሪ መግለጺኡ ተግባር እዩ። ተግባራዊ እምነት መግለጺኣ፣ ናይ ፍቕሪ መግለጺ ተግባር እዩ። ተግባራውነት ዘለዎ ፍቕሪ፣ ፍቕሪ ካብ ቃላት ዝሓለፈ እዩ። ንኣምላኽ የፍቅሮ እየ ዝብል፣ ንኣምላኽ ነፍቅሮ ኢና፣ ንዝምር ኢና፣ ክንሰብኽ ኢና፣ ገለገለ ኣክቲቪቲታት ክንገብር ኢና። እሱ ጥራይ ትርጉም የብሉን። ፍቕሪ ኣምላኽ መግለጺኡ ሓደ እዩ። ንብጻይካ ከም ነፍስኻ ጌርካ ኣፍቅሮ። ፍቕሪ ድማ ብተግባር ይግለጽ ማለት እዩ። ተግባራዊ ፍቕሪ ኣበይ ይርከብ ተይልና፣ ኣብ ክርስቶስ ኣካል ዝኾነት ማሕበር። ኣብ ክርስቶስ ኣካል ዝኾነት ማሕበር። መጽሓፍ ቅዱስ ንዓና እንታይ የብለና? ጴጥሮስ ኣብ መልእኽቱ፣ ናይ ንጉስ ካህናት፣ ቅዱስ ህዝቢ፣ ንርስቱ ዝተፈለየ ወገን፣ ናይ ኣምላኽ ሰናይነት ንኽዛረብ ዝተጸውዐ ወለዶ እዩ ዝብል። ናይ ሓድሽ ኪዳን ካህናት፣ ናይ ሓድሽ ኪዳን ካህናት ኢና ተባሂልና። ብመንፈስ ቅዱስ ዝተወለድና ናይ ሓድሽ ኪዳን እንታይ? ካህናት። ካህናተ ሰማይ፣ ንኣምላኽ ክህነት ንፍጽም። እዚ ክህነት ግን ብሓቅን ብፍቕርን ክግለጽ ዘለዎ፣ ብተግባራዊ ሓቂ፣ ብተግባራዊ ፍቕሪ እዩ ክግለጽ ዘለዎ። ብዘይ ተግባራውነት ፍቕሪ እንታይ ማለት እዩ? ኣነ ሕጂ ብዛዕባ ፍቕሪ ክዛረብ ከለኹ፣ እቲ ኣጋፔ ዝኾነ ፍቕሪ ኣምላኽ ኣብ ልብና ከም ዝፈሰሰ ሮሜ ምዕራፍ 5 ይነግረና እዩ። እግዚኣብሔር ይመስገን። መንፈስ ቅዱስ ዝተወለደ ኩሉ ፍቕሪ ኣምላኽ ኣብ ልቡ ፈሲስዎ እዩ። ፍቕሪ ኣምላኽ ኣብ ልቡ ዝፈሰሶ ሰናይ ንምግባር ብታ ዘላቶ ዓቕሚ ድሉው ክኸውን ይኽእል እዩ። ንምንታይ? ፍቕሪ ኣምላኽ ኣብ ልቡ ስለ ዝፈሰሰ። ፍቕሪ ኣምላኽ ኣብ ልቡ ዝፈሰሰ ሰብ ንሰናይ ነገር እዩ ዝብገስ። ፍቕሪ ኣምላኽ ኣብ ልቡ ዘሎ ሰብ ንቕንዕና እዩ ዝብገስ። እቲ ሳምራዊ ነዚ ሰብ እዚ ኣይፈልጦን እዩ፣ ግን ኣብ መገዲ እዩ ረኺብዎ፣ ኣልዒልዎ፣ ኣልዒልዎ። እንታይ ማለት እዩ እዚ? ቅንዕናን ፍቕርን ዝተመልአ ሰብ፣ ርህራሄ ዝተመልአ ሰብ ስለ ዝነበረ እዩ። መጽሓፍ ቅዱሳዊ ፍልጠት ጽቡቕ እዩ። ህይወት ተዘይኮይኑ ግን ዋጋ የብሉ። ትርጉም ኣልባ እዩ። ትርጉም ኣልቦ እዩ። ዋላ ሓደ ብግሪክ ፍለጦ፣ ብእብራይስጥ ፍለጦ፣ ብኣርማይክ ፍለጦ፣ ዋላ ሓደ ብሰለስቲኡ ቋንቋ ስለ ዝተጻሓፈ ማለት እዩ። ዋላ ሓደ ትርጉም የብሉን። ትርጉም ዝህልዎ ኣብ ግብሪ ክውዕል ከሎ ጥራይ እዩ። ኣብ ግብሪ ተውዒሉ ህይወት ኣምላኽ ይግለጽ። ህይወት ኣምላኽ ይበርህ። እግዚኣብሔር ይመስገን። ስለዚ እቲ ሳምራዊ፣ እቲ ዝተናዕቀ ሳምራዊ፣ እቲኣቶም ኣይረብሑን ዝተባህሉ ሳምራውያን ካባታቶም ሰናይ ወፂኡ። ካብኦም ሰናይ ወፂኡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፈሪሳውያን ሰዱቃውያን ዓብዪ ትምክሕቲ፣ ናይ ሃይማኖት ትምክሕቲ ነይርዎም። እቲ ትምክሕቶም ድማ ኣበይ እዩ? ኣብቶም ሰማርያ ዘለዉ፣ ኣብቶም ፈሪሳውያን፣ እቶም ፈሪሳውያን ኣብቶም ሰማርያ ዘለዉ ሳምራውያን ኣባታቶም እዩ ነይሩ። እሱ ከም ዝነበረ ኣብ ዮሃንስ ወንጌል ከርእየኩም ሓደ ክፍሊ። ስለዚ ሃይማኖታዊ ትምክሕቲ ትርጉም የብሉን። ክርስትያናዊ ህይወት ጥራይ እዩ ተግባር ዘድልዮ። ከምዚ ይብል፣ ኢየሱስን ሓንቲ ሳምራዊት ሰበይቲን። ዮሃንስ ወንጌል ምዕራፍ 4። ጎይታ ኢየሱስ ካብ ናይ ዮሃንስ ዝበዝሑ ደቀ መዛሙርቲ ከም ዝገበረ፣ ከም ዘጠመቐን እቶም ፈሪሳውያን ምስምዖም ፈለጠ። ግናኸ ደቀ መዛሙርቱ ደኣ እምበር ኢየሱስ ባዕሉ ኣየጥመቐን። እዚ ምስ ፈለጠ ኸኣ ምድረ ይሁዳ ሓዲጉ ናብ ገሊላ ተመለሰ። ብሰማርያ ኣቢሉ ክሓልፍ ከኣ ግዲ ኾኖ። ስለዚ እውን ናብ ጥቓ እታ ያዕቆብ ንዮሴፍ ወዱ ዝሃባ ምድሪ ዘላ ሲካራ እትበሃል ከተማ ሰማርያ መጸ። ኣብኡ ኸኣ ዒላ ያዕቆብ ነበረ። ኢየሱስ ድማ ብምኻድ መገዲ ደኺሙ ኣብ ጥቓ እታ ዒላ ዓረፈ። ሽዑ ፍርቂ መዓልቲ ኣቢሉ ነበረ። ሓንቲ ሳምራዊት ሰበይቲ ኸኣ ማይ ክትቀድሕ መጸት። ሳምራዊት፣ ሓንቲ ሳምራዊት ሰበይቲ፣ ቁጽሪ 7 ኸኣ ማይ ክትቀድሕ መጸት። ኢየሱስ ድማ ማይ ኮታ ኣስትይኒ በላ። ደቀ መዛሙርቱ ግና ምግቢ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን ነበሩ እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ከለኻስ ካባይ፣ ካብ ሳምራዊት ሰበይቲ ደኣ ኸመይ ኢልካ ማይ ክትሰቲ ትልምና ኣለኻ?" በለቶ። ኢየሱስ ድማ፣ "ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥስ፣ ንስኺ ምለመንኪ ነይርኪ፣ ንሱ ኸኣ ማይ ህይወት ምሃበኪ ነይሩ" ኢሉ መለሰላ። ኣነ ሕጂ ዝደለኹዋ እንታይ እያ? ኣይሁድ ምስ ሳምራውያን ኣይተሓባበሩን ነበሩ እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ከለኻስ ካብ ሳምራዊት ሰበይቲ ደኣ ኸመይ ኢልካ ማይ ክትሰቲ ትልምና ኣለኻ?" ኢላቶ። ኣይተሓባበሩን ነይሮም። ኣይሁድን ሳምራውያንን ኣይተሓባበሩን፣ ኣይቀራረቡን ነይሮም። ሕብረት ኣይነበሮምን፣ ዝተፈላለዮም ነይሩ። "እስኻ ኣይሁዳዊ ኢኻ፣ ከመይ ኢልካስ ካባይ ማይ ክትሰቲ ደሊኻ?" ኣብቲ ያዕቆብ ንዮሴፍ ወዱ ኣብ ዝሃቦ ዒላ ተቐሚጡ ነይሩ ኢየሱስ፣ ደኺምዎ ቀትሪ ስለ ዝነበረ። ደሓር ግን ማይ ክትቀድሕ መጽያ እታ ሳምራዊት። "ማይ ኣስትይኒ" ኢልዋ። ምስ ረኣየቶ ኩነታቱ ኣይሁዳዊ እዩ፣ ገሪምዋ። ከምዚ ዓይነት ሰብ ሪኣ ኣይትፈልጥን ቅድሚኡ። ሳምራውያን ዝተንከፍዎ ኣይተንክፍዎን፣ እሳቶም ዝረገጽዎ ኣይረግጽዎን፣ ናብ ከተማኦም ኣይኣትዉን። ኢየሱስ ክርስቶስ ግን "ማይ ኣስትይኒ" ኢልዋ። እቲ ሕያዋይ ክርስቶስ፣ ብክርስቶስ ኢየሱስ ዝተገለጸ ሕያውነት ብምሳሌ ገይሩ ኣቕሪብዎ ኣሎ። እቲ ሳምራዊ ሰብ ነቲ ዝወደቐ ሰብ ኣልዒልዎ፣ ሓኪምዎ፣ ሰናይ ነገር ገይሩሉ፣ ኣሐኪምዎ፣ ኣብ ኣጋይሽ መዕረፊ ወሲዱ ኣቐሚጥዎ፣ ሰናይ ገይሩ። ኢየሱስ ክርስቶስ ብሰናይ ክንግለጽ እዩ ዝደሊ። ሰናይ። ሰማርያውያን ደቂ ያዕቆብ እዮም። 12 ነገድ እዮም። እቶም ክልተ ነገድ ይሁዳን ቢንያምን ብኹነታት ተፈንጭሎም ናብቲ ኸይዶም፣ እቶም 10 ድማ ኸይዶም ኣብ ግዜ ሮብዓም ወዱ ሰሎሞን ሽዑ እዩ እቲ ምፍንጫል ዝተፈጠረ። እዚ ማለት እንታይ ማለት እዩ? ሰሎሞን ኣብ ንግስንኡ ዘመን ግብርን ቀረጽን ኣብዚሑሎም። ግብርን ቀረጽን ምስ ኣብዝሐሎም ንሰሎሞን ሕራይ ኢሎም ተገዚኦምሉ። ቤተ መቕደስ ስለ ዝሰርሐ፣ ዳዊት ኣብ ቅድሚኦም ስለ ዘንገሶ ንሰሎሞን ተገዚኦም። ሰሎሞን ኩሉ ነገር ምስ ወደአ፣ ምስ ኣረገ፣ ኣንስቱ ብዙሓት ስለ ዝነበራ ጣዖታት ኣምሊኹ። እግዚኣብሔር ብሓደ ነቢይ ከምዚ ኢሉ ተዛሪቡ፣ ናይ ዳዊት ቤት ንኽልተ ክምቀል እዩ፣ ግን ኣብ ግዜ ሰሎሞን ኣይከውንን። እዚ ኣብ ወዱ ሮብዓም። እግዚኣብሔር ኣብ ሰሎሞን ኢድ ኣይከውንን እዩ፣ እዚ ኸይረኣየ ይሕለፍ። ኤፍሬማዊ ናባጥ፣ ወዲ ናባጥ ኤፍሬማዊ፣ ሓያል ብርቱዕ ሰብ ምስ ሰሎሞን ዝነበረ፣ ሓደ ነቢይ መጺኡ ንሓንቲ ዓለባ ኣብ 10 ቆራሪጹ፣ እግዚኣብሔር ንዛ 10 ነገድ ንዓኻ ሂቡካ ኣሎ ኢሉ። እቲ ክልተ ነገድ ድማ ንዳዊት ንባርያይ ክብል ገዲፈሉ ኣለኹ። ንስሙ መዘከሪ። ሰሎሞን እዚ ሰሚዑ፣ እዚ ምስ ሰምዐ ክቐትሎ ደልዩ። ሰብ ተዓዊሩ ይዓውር እዩ። ሰሎሞን ዓዊሩ፣ በቃ ልቡ ተዓዊሩ። ሰሎሞን ክልተ ሻዕ ኣብ ገባኦን ክብሪ ኣምላኽ ዝተገለጸሉ ሰብ እዩ። ምስ ኣምላኽ ዝተዘራረበ ሰብ እዩ። ልቡ ግን ስለ ዝዓወረ ኣንጻር ኣምላኽ ተስዩ። ኣንጻር ኣምላኽ ስለ ዝተስአ እቲ ኤፍሬማዊ እሱ ድማ ሃዲሙ ንግብፂ ኸይዱ። ኣሳይለም ሓቲቱ ማለት እዩ። ብዘበን ኣዘራርባ ኣሳይለም ሓቲቱ ኣብ ግብፂ ተቐሚጡ። ሰሎሞን ምስ ሞተ ተመሊሱ። ኤፍሬማዊ እዩ ነይሩ። ኣሽሓት ቁፅሪ ኣለዎም፣ ይበዝሑ እዮም። ድማ ሓያል ሰብ ይብሎ መጽሓፍ ቅዱስ። ኣብ ምስ ሰሎሞን ዝነበረ ሓያል ሰብ እዩ። ምስ ተመለሰ ህዝቢ ኩሉ እቲ 10 ነገድ ንዑ ስዒብዎ። ደሓር ኣቐዲሞም ሰሎሞን ሞይቱ እዩ፣ ወዲ ሮብዓም ኣሎ፣ ግብሪ ነክየልና ኢሎም ካብቶም 10 ነገድ ሽማግለታት ተኣኪቦም ማለት እዮም። ናብ ዳዊት ቤተ መንግስቲ፣ ናብ ሰሎሞን ቤተ መንግስቲ ልኢኾም። ምስ ሰሎሞን ምስ ኣቦኡ ዝነበሩ ሽማግለታት እንታይ ኢሎሞ? ሮብዓም፣ ኢዮሮብዓምን ሮብዓምን ከይጋጨውኩም። ኢዮሮብዓም ኤፍሬማዊ እዩ። ሮብዓም ድማ ወዲ ሰሎሞን። ሮብዓም እቶም ምስ ሰሎሞን ዝነበሩ ሽማግለታት ሓደ ነገር መኺሎሞ። ግብሪ ተጉዲልካሎም፣ እሺ ተይልካዮምስ ክግዝኡልካ እዮም፣ ምሳኻ ክነብሩ እዮም። እምቢ ተይልካዮም ግን ጸገም ክፍጠር እዩ። እሱ ኣይ ናታትኩም ካቢኔ ኣሪጉ እዩ፣ ኣነ ዝኣረገ ካቢኔ ኣየድልየንን፣ ሓደሽቲ ካቢኔታት መሰትኡ ዝኾኑ ኣኪቡ ኢሂልዎም። ዋ ካብ ኣቦይ ሕቖስ ናተይ ኢድ ኣጻብዕቲ ትረጉድ። እሱ ብጨንገር ተገሪፉኩም፣ ኣነ ድማ ብእሾኽ ገርፈኩም እየ ኢሉ ሕማቕ ዘረባ ተዛሪቡ መሊስዎም። እቶም ሽማግለ ጨጉሮም እንዳነጸዩ እንዳበኸዩ ንሰሎሞን ኣይጸውዑን። ዳዊት ተስእ ኢሎሞ ካብ መቓብር፣ ንዓ ቤትካ ረኣዮ፣ ንዓ ተመልከቶ ኢሎም ንዓዶም ከይዶም። ምስ ከዱ ነገር ተወዲያ። ሸዓያ እስራኤልን ይሁዳን ተባሂሎም ተመቒሎም። ካብኣ ጀሚሮም እቶም ኤፍሬማውያን ምስ ሶርያውያን፣ ምስ ኣሶርያውያን ይሓብሩ፣ ይተሓባበሩ፣ ይምርዓዉ። በቃ ሊብራል እዮም ብሓጺሩ፣ ሊብራል ኮይኖም። እቲ ካብ ግብፂ ዝመፀ ድማ ናባጥ፣ የሮብዓም፣ እስራኤል ኢልዎም። እሱ ድማ እስራኤል ኢልዎም። እግዚኣብሔር ሂብዎ እቲ ስልጣን፣ እግዚኣብሔር ኣቐሚጥዎ፣ ግን ሰጊኡ፣ ጋእ ሰጋእ ኢሉ። ዋ፣ እዚ ሰብ እዝስ ናብ ኢየሩሳሌም ተተመሊሱ እኮ ክሰግድ ኢሉ ክግልብጡኒ ይኽእሉ እዮም ኢሉ ስለ ዝሰገ፣ እስራኤል ናብ ኢየሩሳሌም ምውራድስ ክበዝሓካ እዩ፣ ክትደክም ኢኻ እሞ ኣብዚ ጣዖታት ከቐምጠልካ ኣብኡ ስገድ ኢሉ። ብኡ ዝተለዓለ ተበሪዞም ጣዖት የምልኹ፣ ምስ ሶርያውያን፣ ምስ ኣሶራውያን፣ ምስ ኩሎም ተሓዋዊሶም። ብዚ ምኽንያት እቶም ይሁዳ ግን ካልቸሮም ሓልዮም ይነብሩ ነይሮም፣ እቲ ቤተ መቕደስ ኣብኡ ስለ ዝነበረ። እዛ ሰበይቲ እዚኣ ሕጂ ዝበለቶ እሱ እዩ። ሳምራውያን፣ ኣይሁዳውያን ምስ ሳምራውያን ኣይትተሓባበሩን ኢኹም፣ ከመይ ጌርካስ ማይ ኣስትየኒ ትብለኒ? ክርስቶስ ኢየሱስ ከምኡ ኢላቶ። ሕጂ ብዞም ፈሪሳውያን ዝተናዕቁ፣ ብቶም መማህራን ዝተናዕቁ እዮም። እቲ ሕያዋይ ሳምራዊ ዝተናዕቁ እዮም። ግን ብለውሃትን ብልግስን ኣብዚ ምሳሌ ከም ንሪኦ ዝተገለጸ ንሱ እዩ። ለውሃትን ልግስን ካብ ልቡ ዝተገለጸ ንሱ እዩ። ስለዚ እግዚኣብሔር ካባና እንታይ ይደሊ እዩ? ከምቶም ካህን ክንከውን ወይስ ከምቶም ሌዋውያን ወይም ከምቲ ሳምራዊ? ከምቲ ሕያዋይ ሳምራዊ። ርህራሄ፣ ኮምፓሽን ኣብ ልብና ክህሉ፣ ዝድንግጽ ልቢ፣ ንሰባት ዝድንግጽ ልቢ። ፍቕሪ ኣምላኽ ብምንታይ ይግለጽ እንተኢልና፣ ንኣምላኽ ዘለና ፍቕሪ ዝግለጸሉ ሓደ መገዲ ንሰባት ብዝግበር ቅኑዕ ዝኾነ ርህራሄ እዩ። ኮምፓሽን ብኡ ዝግለጽ። ናይ እግዚኣብሔር ፍቕሪ ብኡ ዝግለጽ። ኣብ ሰማይ ተንጠልጢሉ ዝተርፍ ኣይኮነን፣ ወይ ኣብ ኣፍ ጥራይ ዝተርፍ ኣይኮነን። ፍቕሪ ኣምላኽ ብምንታይ ይግለጽ? ንመበለታት ብምሕላይ፣ ንዘኽታማት ብምሕላይ፣ ንዝደኸሙ ንዝሓመሙ ብምሕላይ። ፍቕሪ ኣምላኽ ብዚ እዩ ዝግለጽ። ኣብቲ ንሰርሓሉ ቦታ "We serve the Christ" ይብል ተጻሒፉ እዩ። ግን ለጢፎምሉ እዮም። ኢኖ እንታይ ዘርእየካ? እቶም ቪዥነሪ፣ ቪዥን ዝነበሮም ሰባት ብርህራሄ ኣምላኽ የሱስ ክርስቶስ ንሕሙማት ኣገልጊሉ እዩ እዩ ዝብል። ንድኹማት ኣገልጊሉ እዩ። ኣይኮነን። ጭካናዊ ዝኾነ፣ ጨካን ዝኾነ ልቢ፣ ጨካን ዝኾነ ኣተሓሳስባ፣ ስሱዕ ዝኾነ ሕልና፣ ስሱዕነት፣ እዚ ክርስትያናዊ ህይወት ኣይኮነን። እግዚኣብሔር ኣይቅበሎን። ፍቕሪ ኣምላኽ ኣብ ልቡ ዝፈሰሰ ሰብ ርህሩህ እዩ። ፍቕሪ ኣምላኽ ኣብ ልቡ ዝፈሰሰ ሰብ ይድንግጽ እዩ። ንዝወደቐ ይድንግጽ እዩ። ኢየሱስ ክርስቶስ ካብቶም ደቀ መዛሙርቱ ካብ ሞት ምስ ተስአ ክደልዮም እዩ ኸይዱ። ክደልዮም። ፍቕሩ ሓለፋ እዩ ናይ ክርስቶስ። ክደልዮም ከይዱ። ንጴጥሮስ እንታይ ኢልዎ? ኣብ ዮሃንስ ወንጌል ምዕራፍ 21 "ትፈትወኒ ዲኻ?" ኢልዎ። "እወ እፈትወካ።" ደጊሙ "ትፈትወኒ ዲኻ?" "እስኻ ትፈልጥ" ኢልዎ። ዝሃቦ ሓደ ነገር እዩ። "ኣባጊዐይ ሓሉ፣ ነቶም ኣባጊዐይስ ሓልዎም።" ናይ ፍቕሪ ኣምላኽ መግለጽስ እንታይ እዩ ተኢልና፣ ንሰባት ብዝግበር ርህራሄ እዩ። ብዘይ ርህራሄ ፍቕሪ ኣምላኽ ዝበሃል ነገር የለን። It's fake። ሰብ ፍቕሪ ኣምላኽ ተሃልይዎ ብርህራሄ እዩ ዝግለጽ። ሰብ ፍቕሪ ኣምላኽ ተሃልይዎ ብቕንዕና እዩ ዝግለጽ። ሃዋርያ ኮይኑ ፍቕሪ ኣምላኽ ርህሩህ ተዘይኮይኑ፣ ሃባ ጥራይ ኢሉ ዝገፈካ ተኾይኑ፣ እዚ ጠጠው ኢልካ ክትሓስብ ኣለካ። ነብየ ኢሉ ዝገፈካ ጥራይ ተኾይኑ፣ ጠጠው ኢልካ ክትሓስብ ኣለካ። እዚ ፍቕሪ ኣምላኽ ድዩ? ኣይኮነን፣ ኣይኮነን። ፍቕሪ ኣምላኽ መግለጺኡ ምሃብ እዩ። ጳውሎስ እሱ እዩ ነጊርና፣ ካብ ዝቕበል ንላዕልስ እቲ ዝህብ ብፁዕ እዩ። ሰብ ፍቕሪ ኣምላኽ ክህልዎ ከሎ ግዜኡ ይህብ። ንሰባት ኢኻ ግዜኻ ትህብ። ሰብ ፍቕሪ ኣምላኽ ክህልዎ ከሎ ክንዲ ካልእ ግዜኡ ሂቡ ካልእ ካብ ዝእክብ ንሰባት ብርህራሄ ክጎይ የርፍድ። ፍቕሪ ኣምላኽ መግለጺኡ እሱ እዩ። ፍቕሪ ኣምላኽ ዘይብሉ ሰብ ግዜ የብሉ። ግዜ የብሉ። ንሰብ ግዜ ዘይብሉ ሰብ ፍቕሪ ኣምላኽ ኣለዎ ኢልካ ክትሓስብ ኣይትኽእልን ኢኻ። ፍቕሪ ኣምላኽ መግለጺኡ ሓደ ግዜ ምሃብ እዩ። እዚ ሳምራዊ ግዜ እዩ ሂቡ፣ ገንዘቡ ሂቡ፣ ጉልበቱ ሂቡ፣ ጥሪቱ ሂቡ፣ ኣብታ ዝነበረቶ ኣድጊ ኣወንጢሑ ወሲድዎ። ከማን ክምለስ ከለኹ ክኸፍል እየ፣ እቲ ዝተረፈ ሙሉኡ ክኸፍለሉ እየ። ግዜኡ እሱ እውን እኮ ተጓዓዛይ እኮ እዩ፣ ጋሻይ እኮ እዩ። ካብቲ መገሽኡ ተደናጊ እኮ እዩ ጽዒንዎ ኸይዱ። ግዜኡ ሂቡ፣ ግዜኡ ሂብዎ፣ ግዜኡ ሂቡ፣ ገንዘቡ ሂቡ፣ ጉልበቱ ሂቡ፣ ጥሪቱ ሂቡ። እንደገና ክሳብ ዝሓዊ ይቀመጥ፣ ክምለስ ከለኹ ብዚ እየ ዝምለስ፣ ክኸፍለካ እየ። ካብ ዝበልጽ ፍቕሪ እንታይ ኣሎ? እዚ ናይ ፍቕሪ መግለጺ እዩ። ናይ ፍቕሪ መግለጺ ኣፋዊ ኣይኮነን። ሰብ ግዜኡ ይህብ፣ ሰብ ገንዘቡ ይህብ፣ ሰብ ጥሪቱ ይህብ። እዚ ናይ ፍቕሪ መግለጺ እዩ። ፍቕሪ ናይ ክርስትና ፍቕሪ መግለጺ እዚ እዩ። ኣብ ያዕቆብ ተማሂርናዮ ኢና። ምድጋም ኣየድልን እዩ። ደጋጊምና ምስማዕ ግን ጽቡቕ እዩ። ንምንታይ? እቲ ህይወት ክርስቶስ ነቲ ፈሪሳዊ ዝበሎ እውን ነቲ መምህር፣ እቲ ጥቕስስ ፈላጥ ኢኻ፣ ትፈልጦ ኢኻ፣ ግን ኢልዎ፣ ግበሮ ኢልዎ። እዚ እዩ እቲ መልእኽቲ፣ ግበሮ። እሱ ሕቶ ከምጽእ ከሎ እንደገና ግበሮ። መን እዩ ኸ ንዓይ መሓዛይ መን እዩ? ንዝረኸብካዮ ሰብ ኩሉ ሰናይ ግበር። ንዝረኸብካዮ ሰብ ኩሉ ሰናይ ግበር። ሰናይ ምግባር፣ ኣብ ኢትዮጵያ ኮምፓሽን፣ ኣብ ማሕበርና ኮምፓሽን ኤድ ነይሩ። ኣብቲ ኮምፓሽን ኤድ 200 ህፃናት ቆልዑት ዕብይ ዕብይ ዝበሉ ይመሃሩ ነይሮም። ሕጂ ኣስላም ኣለዉ፣ ዝተፈላለየ እምነት ዘለዎም ሰባት ኣለዉ። ሕጂ ዘይሕጎሱ ሰባት ነይሮም፣ ፈሪሳውያን ማለት እዩ። ፈሪሳዊ፣ ኣነ ፈሪሳዊ እየ ዝብሎ። ዘይሕጎሱ ሰባት ነይሮም። ንምንታይ እዮም ዘይሕጎሱ? ፍቕሪ ኣምላኽ ኣይተረድኦምን ማለት እዩ። ፍቕሪ ኣምላኽ ንኹሉ እያ ትርህርህ። ንዝጠመየ ኩሉ ኣብልዓዮ፣ ንዝጸምአ ኣስትዮ፣ ንዝዓረቐ ክደኖ፣ ንዝተሸገረ ዓቕሚ ተሊካ ርድኣዮ፣ ሓግዞ። ፍቕሪ ኣምላኽ እዚ እዩ። ንኣማኒ ጥራይ ግበረሉ ኣይኮነን ዝብለካ፣ ንኹሉ ሰብ፣ ሰብ ዘበለ፣ ወዲ ኣዳም ዘበለ ኩሉ ንዑ ሰናይ ግበር፣ ርዳእ፣ ሕያውነት ኣርኢ። ፍቕሪ ኣምላኽ ብኡ ዝግለጽ። ፍቕሪ ኣምላኽ ብመዝሙር ተዘመርና ንኣምላኽ እዩ። ተሰበኽና ንሰባት እዩ። ፍቕሪ ኣምላኽ ግን ብስጉምቲ እያ ትግለጽ። ኣክሽን ኣለዎ። ስለዚ ፍቕሪ ኣምላኽ መግለጺኡ ንሰባት ብርህራሄ ክትግለጽ ከላ እያ። ርህራሄ ዘይብሉ ፍቕሪ ኣምላኽ ኣብ ኣፍ ዝተርፍ፣ ካህን ተበልና፣ ዘማሪ ተበልና፣ ነብይና ተበልና፣ ግን ፍቕሪ ኣምላኽ ኣብ ግብሪ ዘይውዕል እሱ ከምዚ ጫሕጫሕ ዝብል ጸናጽል እዩ። ዋላ ሓደ ሹሹ ሹሹ ዝብል ጸናጽል እዩ። ፍቕሪ ኣምላኽ መግለጺኡ እንታይ እዩ? ድንጋጼ። ደንጊጹሉ። እቲ ፈሪሳዊ ደንጊጹ። እቶም ካህናት ሪኦሞ ከም ዘይረኣየ ጎሲዎ ሓሊፉ። እቲ ለዋዊ ሪእዎ ጎሲዎ ሓሊፉ። እቲ ለዋዊ ግን ደንጊጹሉ። ድንጋጸ ኣምላኽ፣ ፍቕሪ ኣምላኽ እግዚኣብሔር ኣብ ልብና ስለ ዘቐመጠ ንዕኡ ንተግብሮ። ከቐምጥ እዩ ኣይብልን እየ። ንምንታይ? መንፈስ ቅዱስ ተወሊድና ኢና ኢልና ኢና ንኣምን። ፍቕሪ ኣምላኽ መንፈስ ቅዱስ ኣብ ልብና ስለ ዝፈሰሰ፣ እቲ ተስፋ ድማ ኣይስተዓፍርን እዩ። ስለዚ መንፈስ ቅዱስ ፍቕሪ ኣምላኽ ኣብ ልብና ተፈሲሱ፣ እቲ ኣጋፔ ዝኾነ ፍቕሪ ኣባና ኣሎ ማለት እዩ። እቲ ኣጋፔ ዝኾነ ፍቕሪ ድማ ኣንኮንዲሽናል ላቭ እዩ። ብዘይ ቅድመ ኩነት ከይተቐመጠ ዘለዎ ርህራሄ፣ ኮምፓሽን፣ እግዚኣብሔር እሱ እዩ ዝደሊ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብቲ ከባቢና ኣብ ዝዓበናሉ ሰፈር ሓደ ሓጂ ነይሩ። ኣብ ቀይ ሽብር ግዜ ገልቢጡ ዝገረፎም ሓደ ገራፋይ ነይሩ። ገልቢጡ እግሮም ታዕታዕ ክሳብ ዝብል፣ ውሽጦም ድማ ጸሊሙ እዩ። ኣነ ርእዮም እየ፣ እግሮም ጸሊሙ እዩ፣ ተንሻፊፉ እዩ። ከምቲ ዝገርመኩም እንዳ ሻሂ ኣለዎም። እቲ ሰብ እቲ ኣእምሮ ተተንኪፉ እዩ። ገዝኦም እንዳመጸ ግን ኣብቲ እንዳ ሻሂኦም ቁርሱ ይበልዕ፣ ምስሑ ይበልዕ፣ ድራሩ በሊዑ ይኸይድ። ንምንታይ ከምዚ ትገብረሉ? በቃ እሱ ገይርዎ እዩ። ኣነ ድማ ግብረይ እዚኣ እያ። ከቕትሎም ምኸኣለ በቲ ሽዑ እዋን። ግን ፍቕሪ ብምንታይ ተገሊጻ? ፍቕሪ ነቲ ዝበደለካ ገዲፍካ ሰናይ ምግባር እዩ። ሰናይ ግበሩ። ሰናይ ምግባር ጽቡቕ እዩ። እቶም ሰብኣይ ሕጂ 90ን ገለመለን ዓመት ሞይቶም። እግዚኣብሔር ንቶም ሰናይ ዝገብሩ ዋላ ዕድመ ይህቦም እዩ። ሰናይነት፣ ንሕና ኣመንቲ ኢና፣ መንፈስ ቅዱስ ኣብ ልብና ኣሎ ኢና ንብል። ስለዚ ዝበለጸ ክንገብር ኣምላኽ ካባና ይጽበዩ ማለት እዩ። ዝበለጸ ንኽንገብር፣ ዝለዓለ ነገር ንኽንገብር፣ ፍቕሪ ኣምላኽ ኣብ ልብና ክግለጽ፣ ኣብ ምግባርና ክግለጽ፣ ኣብ ተግባርና ክግለጽ፣ ካብ ጭካኔ ክንወጽእ፣ ጭካኔ ብክርስትና ሽም ተጸዊዕና ጭካነ ዝመልኦ ህይወት፣ ጨካን ዝኾነ ልቢ፣ ርህራሄ ዘይብሉም፣ እዚ ተኾይኑ ልብና መንፈስ ቅዱስ ውሽጥና ተወሊዳ ዳ ኣይተወለደትን ኣብኡ ኢና ንረኽቦ፣ ኣብኡ እዩ ዝርከብ። ስለዚ ፍቕሪ ኣምላኽ ከምቲ ሕያዋይ ሳምራዊ ነቲ ንፈልጦ ነቲ ዘይንፈልጦ ሰናይ ንኽንገብር እግዚኣብሔር ጸዊዑና ኣሎ። እቲ ሰናይ ግብሪ ኣብ ህይወትና ዝጀመረ ጎይታ ክሳብ ኢየሱስ ክርስቶስ ምጽኣት ክፍጽሞ እዩ። ነቲ ሰናይ ግብሪ ንኽንገብር እንደገና ብመንፈስ ቅዱስ ተወሊድና ኢና። ግብሪ ኣምላኽ እቲ ሰናይ ነገር ንኽንገብር፣ ንጽጉማት ንኽንድግፍ፣ ንዝሓመሙ ንኽንሓትት፣ ዝተሸገሩ ንዝሓዘኑ ንኸጸናንዕ እግዚኣብሔር ነዚ ጸዊዑና ኣሎ። ጻውዒትና እዚ እዩ። ንሕና ንጭካነ ኣይተጸዋዕናን፣ ንግፍዒ ኣይተጸዋዕናን፣ ንዓመጻ ኣይተጸዋዕናን፣ ናይ እንዳማትና ንምምንጣል ኣይተጸዋዕናን፣ ንግፍዒ ናይ ሰባት ጎቢጥና ንኽንወስድ ኣይተጸዋዕናን። ንሕና ጻውዒትና ሓደ እዩ። ብፍቕሪ ምሕረት ኣምላኽ ኣብዛ ምድሪ እዚኣ ከም ጨውን ብርሃንን ኮይንና ንኽንነብር እዚ ኢና ተጸዊዕና። ጻውዒትና እዚ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጻውዒትና እዚ እዩ። ጻውዒትና ንጨውነት፣ ጻውዒትና ንብርሃንነት እዩ። ንዚ ኢና ተጸዊዕና። ጻውዒትና መሊእና፣ ጻውዒትና ፈጺምና ንኽንከይድ እግዚኣብሔር ጸጉኡ ኣፍሲሱልና ኣሎ። እቲ ጸጋ ብመንፈስ ቅዱስ ተቐቢልና ኢና። እቲ ጸጋ ኣብ ህይወትና ኣሎ። እቲ መንፈስ ኣብ ህይወትና ኣሎ። እወ፣ እቲ ኣብ ህይወትና ዝፈሰሰ መንፈስ፣ እቲ ኣብ ህይወትና ዝፈሰሰ ጸጋ ኣብ ግብሪ ንኸነውዕሎ እግዚኣብሔር ይደሊ እዩ። እወ፣ ንኽንዝርጋሕ፣ ንኽንከይድ፣ ንኽንስጉም እዚ ፍቓድ ኣምላኽ እዩ። ከም ብርሃን፣ ከም ጨው ኮይንና ንኽንመላለስ እግዚኣብሔር ንዚ እዩ ጸዊዑና። እዚ ጻውዒት እዚ ክቡር ጻውዒት እዩ። እዚ ጻውዒት እዚ ክቡር ጻውዒት እዩ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ህያው ዝኾነ ጎይታ፣ እቲ ህያው ዝኾነ ንጉስ፣ እቲ ህያው ዝኾነ ኣምላኽ ሎሚ ዝተጸዋዕናሉ ናይ ህይወት መስመር ሒዝና ንኽንከይድ እግዚኣብሔር ጸዊዑና ኣሎ። ከም ኣመንቲ ነንሕድሕድኩም ተፋቐሩ፣ ፍቕርኹም ድማ ትውጻእ። ዓለም ብፍቕርኹም ይፈለጠኩም እዩ። ዓለም ብፍቕርኻ እያ ትፈልጠካ። ናትና ታሴራ ፍቕሪ ይኸውን ዘለዎ። ብተኣምራት ኣይኮነን፣ ብትንቢት ኣይኮነን። ዓለም ብፍቕርኹም ይፈልጠኩም። ብፍቕሪ ንኽንመላለስ ኢና ተጸዊዕና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፍቕሪ ድማ ሰዓራ እዩ፣ ኣይሰዓርን እዩ። እንዳሰዓረ እዩ ዝኸይድ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ! እግዚኣብሔር ህያዋይ እዩ። እግዚኣብሔር ሕያዋይ ጓሳ እዩ። እግዚኣብሔር ዘይሃበና ነገር ኣይሓተናን እዩ። ብርግጸኝነት ሓደ ነገር ክነግረኩም፣ እግዚኣብሔር ዘይሃበኪ፣ እግዚኣብሔር ዘይሃበኒ፣ እግዚኣብሔር ዘይሃበካ ነገር ኣይሓተካን። እግዚኣብሔር ግን ኣብ ዝሃበና ነገር ተሓተቲ ኢና። እዚ ንፍለጥ፣ ተሓተቲ ኢና። ኩሉ ንገብሮ ብፍቕሪ ይኹን፣ ኩሉ ንገብሮ ብቕንዕና ይኹን፣ ኩሉ ንገብሮ ብለውሃት ይኹን፣ ሻራ ዘይብሉ፣ ኣብ ውሽጡ ክፋእ ዘይብሉ፣ ኣብ ውሽጡ ጸልማት ዘይብሉ፣ ብፍጹም ቅንዕና ክንህብ ከለና ብልግስና ንሃብ። ተዘይሂብና እውን ብልግስና ንኽላእ። እዚ እዩ ብቕንዕና። እግዚኣብሔር ብቕንዕና ንዝመላለሱ ኩሉ ሻዕ ሓለውኡ ሙሉእ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ከምቲ ሕያዋይ ሳምራዊ፣ ከምቲ ሕያዋይ ሳምራዊ፣ ከምቲ ሕያዋይ ሳምራዊ፣ እስኪ ንጸሊ። ከምቲ ሕያዋይ ሳምራዊ ኣብ ልብና ጸጋ መንፈስ ኣሎ። ኣብ ልብና ዝፈሰሰ ጸጋ ኣሎ። ኣብ ውሽጥና ዝፈሰሰ ጸጋ ኣሎ። ይከኣል እዩ። ሰናይ ምግባር ይከኣል እዩ። ይከኣል እዩ። ዘይከኣል ነገር ኣይኮነን። ዝከኣል ነገር እዩ ኣምላኽ ነጊሩና። ዝከኣል ነገር እዩ እግዚኣብሔር ዝብለና ዘሎ። እወ፣ ብሰናይነት፣ ብምሉእነት ፍቕሪ ኣምላኽ ብምልኣት ክፈስስ ኣብ ህይወትና፣ ኣብ ናብራና፣ ኣብ መንፈሳዊ ጉዕዞና፣ ኣብ ስራሕና ሕያውነት ኣምላኽ ኣብ ህይወትና ክግለጽ፣ ርህራሄ ኣምላኽ ኣብ ህይወትና ክግለጽ፣ ቅንዕና ኣምላኽ ኣብ ህይወትና ክግለጽ ፍቓድ ኣምላኽ እዩ። ሃሌሉያ። ኢየሱስ ነመስግነካ ኣለና። ሕያዋይ ጓሳ፣ ካብ ዘለኣለም ንዘለኣለም ሕያው ኢኻ እሞ ክበር ተመስገን ንብለካ ኣለና። እስኻ ሕያዋይ ጓሳ ኢኻ እሞ ትጓሲ ኢኻ ጎይታ። እቲ ናትካ ጉስነት ብመንፈስ ቅዱስ፣ እቲ ናትካ ርህራሄ ብመንፈስ ቅዱስ፣ እቲ ናትካ ሓልዮት ብመንፈስ ቅዱስ ኣብ ህይወትና ስለ ዘፍሰስካዮ ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ንዕኡ ድማ ስለ እንገብሮ ጸጋን ሓይልን ስለ ዝሃብካና ነመስግነካ ኣለና። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ድማ ንዓኻ ንህበካ ኣለና። ምሸትና ባርኮ። ምኽሪ ጸልማት ይፍረስ፣ ምኽሪ ኣጋንንቲ ይፍረስ፣ ምኽሪ ዲያብሎስ ይፍረስ። ክብርን ምስጋናን ውዳሰን ኣምልኾን ስግደትን ንዓኻ ይኹን። ኣሜን።